ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜናታት ብሽክለታ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ጂሮ ዲ ኢታልያ ሓሙስ 16 ግንቦት መበል 12 መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ 193 ኪሎ ሜተር ዝርሕቀት ውድድር ንምክያድ እዮም ኣብ መበገሲ ህንጻ ዝተረኺቦም። ኣብዛ መድረኽ ሆላንዳዊ ኣባል ጋንታ DSM ፋቢዮ ጃኮብሰን ኣብ መበገሲ ሕንጻጽ ኣይተረኽበን። ዛጊት 22 ተቐዳደምቲ ብዝተፈላለዩ ምኽንያታት ካብዚ ውድድር ክእለዩ ተቐሲቦም ኣለዉ። ነዛ መድረኽ ኤኳዶራዊ ጆናታን ናርቫኤዝ ክዕወተላ ከም ዝኽእል እዩ ቅድሚ ምጅማር ናይዚ ውድድር ከም ግምት ሰፊሩ። ጸወታ ብኮሚሽነር ክፍሊ ባንዴራ ምስ ተንበልበለ እዩ ኣብ ዓባይ ጉጅለ ብቁጽሪ ብርክት ዝበለ እስካቶታት ውሒዙ። ኣቐዲሞም እስካቶ ገይሮም ዝጸንሑ ተቐዳደምቲ ብዓባይ ጉጅለ ክህደኑ እንከለዉ፣ ኣብ 46 ኪሎ ሜተር ንኣውስትራልያውያን ሚኬል ሄፕበርንን ሳይሞን ክላርክን ንኢጣልያውያን ኤድዋርዶ ኣፊንን ሚርኮ ማይስትረን ዝሓዘት ጉጅለ ኣብ ቅድሚት ቆይማ። ጸኒሖም ስጳኛዊ ኣባል ሞቪስታር ፔሌዮ ሳንቸዝ፣ ላትቪያዊ ኣቲላ ቫልተር፣ ፈረንሳዊ ጁልያን ኣላፊሊፐ፣ ኮሎምቢያዊ ናይሮ ኪንታናን ኢጣልያዊ ፊሊፖ ጋናን ዝኣመሰሉ ተቐዳደምቲ ንቐዳመይቲ ጉጅለ ተወሲኾማ። ኣብ 77 ኪሎ ሜተር ኣብ ዝነበረት ናይ ነጥቢ ቅጽበታዊ ውድድር ኢጣልያዊ ሚርኮ ማይስትሪ ቀዲሙ ብምእታው 12 ነጥቢ ወሲዱ። ጁልያን ኣላፊሊፐን ናይሮ ኪንታናን ኣሰሩ ብምስዓብ ድማ ብቐደም ተኸተል 8ን 6 ነጥቢ ወሲዶም። ኣብዛ መድረኽ ታደይ ፖጋቻ ን10ይ መዓልቱ ንሮዛ ማልያ ለቢሱ ኣሎ። ኣብ 93 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ሚርኮ ማይስትሪ ቀዲሙ ሕንጻጽ ረጊጹ 3 ነጥቢ ወሲዱ። ፈረንሳዊ ኣላፊሊፐን ፊሊፖ ጋናን ኣሰሩ ስዒቦም ብቐደም ተኸተል 2ን 1ን ነጥቢ ወሲዶም። ኣብ 117 ኪሎ ሜተር ንከም ኤኳዶራዊ ጆናታን ናርቫኤዝ፣ ኢጣልያዊ ክርስቲያን ስካሮኒ፣ ኣውስትራልያዊ ሳይሞን ክላርክ፣ ቤልጁማዊ ኩዊንቲን ሄርማንስን ዝሓቖፈት ትሽዓተ ዝኣባላታ ካልኣይቲ ጉጅለ ተመስሪታ። ከም ኣቲላ ቫልተር፣ ኬቨን ቨርመርከ፣ ማውሪ ቫንሰቨናን ዝኣመሰሉ ተቓደምቲ ድማ ኣብ ሳልሰይቲ ጉጅለ ብምዃን ንቕድሚኦም ዘለዋ ጉጅለታት ንምህዳን ኣብ ሓያል ስራሕ ተጸሚዶም። ኣብ 138 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ጁልያን ኣላፊሊፐ ቀዲሙ ኣትዩ 3 ነጥቢ ወሲዱ። ፈረንሳዊ ጁልያን ኣላፊሊፐን ኢጣልያዊ ሚርኮ ማይስትርን ካብታ ዝነበርዋ ጉጅለ መሊቖም ኣብ ቅድሚት ሓዳስ ቀዳመይቲ ጉጅለ መስሪቶም ኣለዉ። ኣብ 147 ኪሎ ሜተር ኣብ ዝነበረት ናይ ነጥብን ናይ ግዜ መቖሸሽን ኣብ ዝነበራ ቅጽበታዊ ውድድር ሚርኮ ማይስትሪ ንኣላፊሊፐ ስዒሩ 12 ነጥቢ ምስ ሰለስተ ካልኢታት ናይ ግዜ መቖሸሽ ከሲቡ። ኣላፊሊፐ ድማ 8 ነጥቢ ምስ ክልተ ካልኢታት ወሲዱ። ናይ መወዳእታ ናይ መድረኽ ዓወት ኣላፊሊፐ ቅድሚ 346 መዓልትታት ኣብ ካልኣይ መድረኽ ክራይተሪዩም ዶፊነ ዝተጎናጸፎ ዓወት እዩ። ኣብ 150 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ሚርኮ ማይስትሪ ቀዲሙ ሕንጻጽ ረጊጹ 3 ነጥቢ ወሲዱ። ኣሰሩ ዝሰዓበ ኣላፊሊፐ ድማ 2 ነጥቢ ወሲዱ። ኣብ ቀዳመይቲ ጉጅለ ካብ ዘለዉ ክልተ ተቐዳደምቲ ሚርኮ ማይስትሪ ኣብዚ ሓድሽ ዓመተ ውድድር 43 ውድድራት ከካይድ እንከሎ ኣላፊሊፐ ድማ 38 ውድድራት ኣካይዱ። እዛ መበል 12 መድረኽ ኣብ ፋኖ ዝተባህለት ከተማ እያ መዛዘሚ ክትረክብ። ጂሮ ዲ ኢታልያ ንመወዳእታ ግዜ ኣብ 2012 ኣብዛ ከተማ ኣብ ዘካየደ ውድድር እንግሊዛዊ ማርክ ካቨንዲሽ ተዓዊትላ ምንባሩ ዝዝከር እዩ። ጸወታ ንክዛዘም 16 ኪሎ ሜተር ምስ ተረፎ ኣላፊሊፐን ሚርኮ ማይስትርን ንከም ጆናታን ናርቫኤስ፣ ሳይሞን ክላርክ፣ ዲዮን ስሚዝ፣ ማቴዮ ትሬንቲን ዝኣመሰሉ ተቐዳደምቲ ዝነበርዋ ትሽዓተ ዝኣባላታ ካልኣይቲ ጉጅለ ናይ 45 ካልኢታት ንከም ፊሊፖ ጋና፣ ሲሞነ ቬላስኮ፣ ዶሞኒኮ ፖሶቪቮ፣ ኣቲላ ቫልተር፣ ኬቨን ቨርመርከ፣ ማውሪ ቫንሰቨናን፣ ሊልያን ካልሜጃን፣ ኣውረሊን ፓረት ፔይንትረ፣ ያን ሂርት፣ ፔላዮ ሳንቸዝን ዝኣመሰሉ ዓበይቲ ተቐዳደምቲ ዝነበርዋ ሳልሰይቲ ጉጅለ ድማ ናይ 5 ደቂቕን 35 ካልኢትን ንዓባይ ጉጅለ ድማ ናይ 6 ደቂቕ ናይ ግዜ ጋግ ኣንጺፋትላ ነይራ። ጸወታ ንክዛዘም 12 ኪሎ ሜተር ምስ ተረፎ ሚርኮ ማይስትሪ ካብ ጁልያን ኣላፊሊፐ ተሪፉ። ኣላፊሊፐ ንዝተረፉ 12 ኪሎ ሜተራት በይኑ ዛዚሙ ዕዉት መድረኽ ንምዃን እቲ ስራሕ ጀሚርዎ ኣሎ። ሚርኮ ማይስትሪ ነዊሕ ከይጸንሐ ብኻልኣይቲ ጉጅለ ተጎቢጡ። ንከባቢ 12 ኪሎ ሜተር በይኑ ዝተጓዕዘ ኣላፊሊፐ ድማ ብዘይተቓጻጺ ንውድድሩ ብ4 ሰዓትን 7 ደቂቕን 44 ካልኢትን ብምዝዛም ዕዉት መበል 12 መድረኽ ጂሮ ዲ ኢታልያ ኮይኑ። ኤኳዶራዊ ጆናታን ናርቫኤዝን ቤልጁማዊ ኪንቲን ሄርማንስን ድማ ብልዕሊ 30 ካልኢታት ድሒሮም ካልኣይን ሳልሳይን ተርታ ሒዞም ኣትዮም። ዕዉት መድረኽ ጁልያን ኣላፊሊፐ መበል 47 ኣብ ጂሮ ዲ ኢታልያ ናይ መድረኽ ዓወት ከመዝግብ ንምምዝግብ ዝበቕዐ ፈረንሳዊ ተቐዳዳማይ ንምዃን በቒዑ። ሶዳል ኩክስቴፕ ድማ ብመንገዲ ዓወት ኣላፊሊፐ መበል 121 ናይ ግራንድ ቱር ናይ መድረኽ ዓወታት ከተመዝግብ እንከላ፣ ኣላፊሊፐ ድማ ብውልቁ መበል 42 ናይ ፕሮፌሽናል ዓወቱ ጸንቢሉ። ኤርትራውያን ተቐዳደምቲ ዝሓዝዎ ደረጃ ምስ እንዕዘብ፣ ሄኖክ ሙሉብርሃን መበል 68፣ ኣማኑኤል ገብረ እግዚኣብሄር ድማ መበል 131 ተርታ ሒዞም ውድድሮም ዛዚሞም። በዚ መሰረት ኣብ ናይ ግዜ ውድድር ታደይ ፖጋቻ ብ45 ሰዓትን 22 ደቂቕን 35 ካልኢትን መሪሕነቱ ዓቂቡ ኣሎ። ኮሎምቢያዊ ኣባል ቦራ ሃንስግሮ ዳንኤል ማርቲነዝ ብ2 ደቂቕን 40 ካልኢትን ድሒሩ ይኽተሎ። እንግሊዛዊ ጌራን ቶማስ ብ2 ደቂቕን 56 ካልኢትን ድሒሩ ሳልሳይ ተርታ ሒዙ ይስዕቦ። ሄኖክ ሙሉብርሃን መበል 46፣ ኣማኑኤል ገብረ እግዚኣብሄር ድማ መበል 70 ተርታ ሒዙ ኣሎ። ብነጥቢ ኢጣልያዊ ጆናታን ሚላን ብ229 ነጥቢ መሪሕነቱ ዓቂቡ። ኣውስትራልያዊ ካዴን ግሮቭስ ብ166 ነጥቢ ካልኣይ፣ ቤልጅማዊ ቲም መሪለር ብ92 ነጥቢ ሳልሳይ፣ ኣማኑኤል ብ13 ነጥቢ መበል 54 ተርታ ተሰሪዑ። ታደይ ፖጋቻ ብ104 ነጥቢ መሪሕነት ኣንበሳ ዓቐብ ሒዙ ኣሎ። ጀርመናዊ ሳይሞን ጌስቸክ ብ59 ነጥቢ ካልኣይ፣ ፈረንሳዊ ኣውረሊን ፓረት ፔይንትረ ብ55 ነጥቢ ሳልሳይ፣ ኣማኑኤል ድማ ብ11 ነጥቢ መበል 16 ተርታ ሒዙ ኣሎ። ኢጣልያዊ ኣባል ባሕሬን ቪክቶሪየስ ኣንቶኒዮ ቲበሪ መሪሕነት ብሉጽ መንእሰይ ዓቂቡ ኣሎ። ኢጣልያዊ ፊሊፖ ዛናን ሆላንዳዊ ቲመን ኣረንስማንን ድማ ይኽተልዎ። ሄኖክ ሙሉብርሃን ብ52 ደቂቕን 16 ካልኢታትን ድሒሩ መበል 13 ተርታ ሒዙ ኣሎ። ጂሮ ዲ ኢታልያ ዓርቢ 17 ግንቦት መበል 13 መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 179 ኪሎ ሜተር ዝርሕቐታ ውድድር ከካይዱ እዮም። ሓምሻይ መድረኹ በጺሑ ዝርከብ ዙር ኣልጀርያ ሓሙስ 16 ግንቦት እውን ቀጺሉ ተኻይዱ። ኣብዛ መድረኽ ተቐዳደምቲ 129.5 ኪሎ ሜተር ዝርሕቐታ ውድድር እዮም ሸፊኖም። ነዛ መድረኽ ፍርያት ኣስቤኮ ኣባል ሃገራዊት ጋንታ ኤርትራ ሚልክያስ ማእከለ ንውድድሩ ብ3 ሰዓትን 19 ደቂቕን 23 ካልኢትን ብምዝዛም ዕዉት ሓምሻይ መድረኽ ዙር ኣልጀርያ ኮይኑ ተዓዊቱ። ጀርመናዊ ኣባል ጋንታ ኤምብሬስ ዘ ወርልድ ቲልማን ሳሮኖውስክን ፈረንሳዊ ኣባል ጋንታ ቲም ፍራንስ ዲፈንስ ኤርዋን ሊ ፋሊሄር ድማ ካልኣይን ሳልሳይን ኮይኖም ሕንጻጽ ረጊጾም። ኤርትራውያን ተቐዳደምቲ ካብ ዕዉት መድረኽ ሚልክያስ ማእከለ ግዜ ከይከሰሩ፣ ያፌት ሙልጌታ መበል 19፣ ዓወት ኣማን መበል 20፣ መትከል እዮብ መበል 30፣ ሜሮን ተሸመ መበል 33፣ ኣኽሊሉ ገብረህይወት መበል 35፣ ኤቨን የማነ ድማ ብ15 ደቂቕን 13 ካልኢትን ድሒሩ መበል 46 ተርታ ሒዙ ኣሎ። በዚ መሰረት ብውህሉል ግዜ ኣልጀርያዊ ኣዩብ ሳሂሪ መሪሕነቱ ዓቂቡ ኣሎ። ሜሮን ተሾመ ብ9 ካልኢታት ድሒሩ ካልኣይ፣ ኣልጀርያዊ ናሲም ስዒድ ብ39 ካልኢታት ድሒሩ ሳልሳይ፣ መትከል ኢዮብ ብ2 ደቂቕን 25 ካልኢትን ድሒሩ 10ይ፣ ሚልክያስ ማእከለ ብ3 ደቂቕን 29 ካልኢትን ድሒሩ መበል 14፣ ያፌት ሙልጌታ ብ4 ደቂቕን 32 ካልኢትን ድሒሩ መበል 20፣ ዓወት ኣማን ብ5 ደቂቕን 42 ካልኢትን ድሒሩ መበል 28፣ ኣኽሊሉ ገብረህይወት ብ10 ደቂቕን 8 ካልኢትን ድሒሩ መበል 35፣ ኤቨን የማነ ድማ ብ37 ደቂቕን 13 ካልኢትን ድሒሩ መበል 52 ተርታ ተሰሪዑ ኣሎ። ብነጥቢ ኣልጀርያዊ ያሲን ሓምዛ ብ30 ነጥቢ ቀዳማይ፣ ሜሮን ተሾመ ብ23 ነጥቢ ሳልሳይ፣ ሚልክያስ ማእከለ ብ16 ነጥቢ ራብዓይ፣ መትከል ኢዮብ ብ10 ነጥቢ ሻሙናይ፣ ዓወት ኣማን ብ2 ነጥቢ መበል 22፣ ያፌት ሙልጌታ ብ1 ነጥቢ መበል 22 ተርታ ሒዞም ኣለዉ። ቻምፒዮን ኤርትራ ዓወት ኣማን ብ35 ነጥቢ መሪሕነት ኣንበሳ ዓቐብ ካብ ኣኽሊሉ ገብረህይወት ተረኪቡ። ኣኽሊሉ ገብረህይወት ብ26 ነጥቢ ናብ ካልኣይ ተርታ ወሪዱ። መትከል ኢዮብ ብ19 ነጥቢ ራብዓይ፣ ሜሮን ተሾመ ብ4 ነጥቢ ሻሙናይ፣ ሚልክያስ ማእከለ ብ1 ነጥቢ 10ይ ተርታ ሒዙ ኣሎ። ሚልክያስ ማእከለ ማልያ ብሉጽ መንእሰይ ዓቂቡ ኣሎ። ያፌት ሙልጌታ ራብዓይ፣ ኤቨን የማነ መበል 11 ተርታ ተሰሪዖም። ብጋንታ ሃገራዊት ጋንታ ኤርትራ ብ48 ሰዓትን 40 ደቂቕን 55 ካልኢትን መሪሕነታ ዓቂባ ኣላ። ጀርመናዊት ጋንታ ኢምብሬስ ዘ ወርልድ ድማ ብደቂቕን 47 ካልኢትን ድሒራ ትስዕባ። ዙር ኣልጀርያ ዓርቢ 17 ግንቦት ብሻድሻይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 186.5 ኪሎ ሜተር ዝርሕቐታ ውድድር ከካይዱ እዮም። ባርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።